እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጐይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሩ ኣብ ቅድሚ ቅዱሳኑ መንቅብ ዘይብሎም ምእንቲ ክንከውን፣ ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቕሩ ብእኡ ዝጸገወና፣ ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብእኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ብእኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ቅዱስ ዘለዓለማዊ እግዚኣብሔር ኣምላኽና ነመስግነካ ኣሎና። ንስኻ ክትዓቢ፣ ክትምለኽ፣ ክትውደስ ዝግባኣካ ናይ ሰማይ፣ ናይ ምድሪ፣ ናይ ፍጥረት ኩሉ ኣምላኽ ኣቦ ምንጪ ስለ ዝኾንካ እግዚኣብሔር ንሕና እውን ንባርኸካ ኣሎና። ስለ እተቐበልናዮ ምሕረት፣ ስለ እተቐበልናዮ ምድሓን፣ ስለ እተቐበልናዮ ፍቕሪ፣ ስለ እተቐበልናዮ ሰላም ነመስግነካ ኣሎና። ኣብ መንግስትኻ ክንከውን ስለ ዝጸዋዕኻና፣ ውሉድካ ስለ ዝገበርካና ነመስግነካ። ቃልካ ብሽም የሱስ ክርስቶስ ናባና ይምጻእ። ብቕዱስ ቃልካ ንህይወትና ህነጽ። ብቕዱስ ቃልካ ንህይወትና ተዛረቦ። ብቕዱስ ቃልካ ንህይወትና እግዚኣብሔር ኣበርትዕ። ብቕዱስ ቃልካ እግዚኣብሔር ንህይወትና ኣጸናንዕ። ቃልካ ኣብ ህይወትና ክሰርሕ፣ ፍረ ከፍሪ፣ ክበቁል ንጽሊ ኣሎና። ብየሱስ ክርስቶስ ስም፣ ኣሜን። ኢየሱስ ክርስቶስ ጐይታ እዩ። ከመይ ቀኒኹም? ሽም እግዚኣብሔር ካብ ዘለዓለም ንዘለዓለም ብሩኽ ይኹን። እግዚኣብሔር ኣምላኽና ሰናይ ኣምላኽ እዩ። መጽሓፍ ቅዱስ ዝዛረብ ከሎ እግዚኣብሔር ሰናይ እዩ፣ ምሕረቱ ድማ ንዘለዓለም ይነብር ይብል። እግዚኣብሔር እንታይ እዩ? እስከ ኩላትና እግዚኣብሔር ሰናይ ንበል። እግዚኣብሔር ሰናይ እዩ፣ ምሕረቱ ድማ ንዘለዓለም ይነብር። ሃሌሉያ። ስለዚ እዚ ነብስና ተረዲኣ እያ ንኣምላኽ ነቲ ቅዱስ እግዚኣብሔር ከነምልኾ ጸኒሕና፣ ክንሰግደሉ ጸኒሕና፣ ክንዕብዮ ጸኒሕና። በይኑ ክምለኽ ዝግብኦ ኣቦ ንሱ ስለ ዝኾነ፣ እግዚኣብሔር ኣብ ሰማይ ዝመስሎ የለን፣ ኣብ ምድሪ እውን ዝመስሎ የለን፣ ኣብ ኩሉ ፍጥረት ዝመስሎ የለን። ንምንታይ? ንሱ ናይ ዝረአን ዘይረአን፣ ኣብ ሰማይ ናይ ዘሎን ኣብ ምድሪ ናይ ዘሎን፣ ናይ ጸሓይ፣ ወርሒ፣ ከዋኽብቲ፣ ፕላኔታት፣ ናይ ኩሉ ዩኒቨርስ ፈጣርን ምንጭን ኣምላኽን ጎይታን እዩ። ፍጹም ድማ ንዕኡ ዝመስል ከኣ የለን። ስለዚ ኣምልኾ ንዕኡ ጥራይ ይግባእ ማለት እዩ። ውዳሴ ንዕኡ ጥራይ ይግባእ። ዓቢ ክንሱ ክንድዚ ስልጣንን ዕቤትን ሓይልን ፍልጠትን ዘለዎ ክንሱ ኸኣ ንዓና ድማ በቲ ዘይውዳእ ምሕረቱን ፍቕሩን ከኣ ይጥምተና። ዓቢ ክንሱስ ንሓደ እኳ ኣይንዕቕን እዩ። ስልጡን ክንሱስ ንሓደ እኳ ኣይንዕቕን እዩ። ስለዚ ናይ እግዚኣብሔር ነገር ዘገርም ነገር እዩ። ንምንታይ? ክንድዚ ዝኣክል ዕቤት ዘለዎ ክንሱሲ ግናኸ ንማንም እኳ ኣይንዕቕን ኢሉ። እዛ ኣብ ቅድሚ ኣምላክ ክንዝከር፣ ኣብ ቅድሚ ኣምላክ ክንሕሰብ፣ ገንዘቡን ጥሪቱን ክንከውን ድማ ዝጸውዓና በቲ ዘይውዳእ ምሕረት እዩ። ስለዚ ክሳብ ዘለኣለም ክንውድሶ ይግባእ እዩ። ክሳዕ ዘለኣለም ክንሰግደሉን ከነመስግኖን ክንዕብዮን ይግብኣና እዩ። ሃሌሉያ። ሎሚ ካብ ቃል እግዚኣብሔር እንመሃሮ ብዛዕባ ናይ የሱስ ክርስቶስ ናይ ደሙ ስራሕ እዩ። ስለዚ ስራሕ ደም የሱስ ክርስቶስ ኣብ ህይወት ኣመንቲ እንታይ ከም ዝገብር ካብ ቃል እግዚኣብሔር ክንመሃር ኢና። ናይ የሱስ ክርስቶስ ደም ኣብ ህይወት ኣመንቲ እንታይ ከም ዝገብር፣ እንታይ ከም ዝሰርሕ፣ እንታይ ከም ዝዓዪ ካብ ቃል እግዚኣብሔር እናረኣና ኣብ ዝመጽእ ዘሎ ሰሙናት ብተኸታታሊ ክንሪኦ ኢና። መጽሓፍ ቅዱስ ዝሓዝና መልእኽቲ ጳውሎስ ናብ ሰብ ኤፌሶን ቀዳማይ ምዕራፍ ቁጽሪ 7 ከነንብብ ኢና። ኤፌሶን ቀዳማይ ምዕራፍ ቁጽሪ 7 ከምዚ ይብል፣ ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና ዝብል ቃል ኣብ ቁጽሪ 7 ኣሎ። ካብ ላዕሊ ጀሚርና እንተንቢብናዮ፣ ሃዋርያ ጳውሎስ ነቶም ናይ ኤፌሶን ኣመንቲ ብመንፈሳዊ በረኸት ዘበለ ብክርስቶስ የሱስ ገይሩ ኣምላኽ ኣብ ሰማያት ከም ዝባረኸና እዩ ዝዛረብ። ከም ዝባረኸና ብመንፈሳዊ በረኸት ብክርስቶስ ገይሩ ኣብ ሰማያት እንታይ ከም ዝገበረና? ከም ዝባረኸና። ስለዚ እቶም ንክርስቶስ የሱስ ኣሚኖም ዳግም ዝተወልዱ ሰባትሲ ኣምላኽ ብክርስቶስ የሱስ ገይሩ ኣብ ሰማያዊ ስፍራ ባሪኽዎም እዩ ይብል ኣሎ። ክባርኾም እዩ ዘይኮነስ እንታይ ገይርዎም? ባሪኽዎም እዩ። ተባሪኾም እዮም ይበል። ብምንታይ እዮም ተባሪኾም ኢሉ ዝዛረበሉ ዘሎ? ብመንፈሳዊ በረኸት ይብል ኣሎ። ስለዚ ኣምላኽ ክባርኸካ ከሎ ኣምላኽ መንፈሳዊ ስለ ዝኾነ ብመንፈሳዊ በረኸት እዩ ዝጅምር። እዚ ናይ ኣምላኽ በረኸት ኣብ ህይወት ሰብ ብስጋዊ ነገር ኣይጅምርን እዩ። ብስጋዊ ነገር ኣይጅምርን። ናይ ኣምላኽ በረኸት ኣብ ሰብ ብስጋዊ ነገር ኣይጅምርን እዩ። ስለዚ ከነስተውዕለሉ እግብኣና እዩ። ኩሉ ሻዕ በረኸትና ኣምላኽ መንፈሳዊ እዩ። ክባርኽ ከሎ ኸዓ ብመንፈሳዊ ነገር እዩ ዝጅምር። ስለዚ ጳውሎስ እንታይ ኢልና? ብመንፈሳዊ በረኸት ገይሩ እዩ ዝብል ዘሎ። በየናይ በረኸት? እስከ ብመንፈሳዊ ንበል። ብምንታይ ገይሩ? ብመንፈሳዊ በረኸት ገይሩ እብል ኣሎ። እዚ ኣምላኽ ብመንፈሳዊ ነገር እዩ ዝጅምር ኢልና ኣለና። ብመንፈሳዊ በረኸት ገይሩ ኣብ ሰማያት ብክርስቶስ የሱስ ገይሩ ባሪኽና። ስለዚ እቲ ናይ በረኸት መገዲ ድማ ወዱ የሱስ ክርስቶስ እዩ። ብክርስቶስ ገይሩ እዩ ዝብል ዘሎ። ስለዚ እቲ ናይ በረኸት መገዲ ወዱ የሱስ ክርስቶስ እዩ። እቲ ዝባርኽ ኣቦ ጎይታና የሱስ ክርስቶስ ኣምላኽ እዩ ኢልዎ። ብመን ገይሩ ኢልና? ብወዱ ብየሱስ ገይሩ፣ ብየሱስ ክርስቶስ ገይሩ እንታይ ይገብር? ይባርኽ ኢልና። ብምንታይ ዓይነት በረኸት ባሪኽና ኢልና? ብመንፈሳዊ በረኸት ገይሩ ባሪኽና ይብል። ስለዚ ቅድም ቀዳድም ኣመንቲ በረኸቶም ክቆጽሩ ክጅምሩ ከለዉ ብመንፈሳዊ ነገር እዮም ክጅምሩ ዘለዎም። እትቆጽሮ መንፈሳዊ በረኸት መጀመርያ ክህልወካ ኣለዎ። እዚኣ ነጥቢ ኣጸቢቕና ንሓዛ። በረኸትና ክንቆጽር ክንጅምር ከለና ብመንፈሳዊ በረኸት ክንቆጽር ክንጅምር ኣለና። ኣድህቦና፣ ኣቓልቦናሲ መንፈሳዊ ነገር ክኸውን ኣለዎ። ኣብ ምድሪ ስለ ዘለና፣ ኣብ ምድሪ ድማ ንሰብ ብዙሕ ነገራት ንኣእምሮኡን ንሓሳባቱን ዝሕዝን ዝቆጻጸርን ስለ ዘሎ፣ ብዙሕ ግዜ መንፈሳዊ ነገር ንኽንሓስብ ንጽገም ኢና። ኣቓልቦናሲ ናብ መንፈሳዊ ነገር ክሰሓብ ክውሰድሲ የጸግመና እዩ። ንምንታይ? ኣብ ምድሪ ስለ ዘለና፣ ንሰብ ድማ ኣብ ምድሪ ንሓሳባቱን ኣእምሮኡን ህይወቱን ናብርኡን ዝቆጻጸሩ ብዙሓት ምድራዊ ሓሳባት ስለ ዘለዉ፣ መንፈሳዊ ነገር ክሓስብ ሰብ ጽጉሞ እዩ። ከም ውሉድ ኣምላኽ፣ ከም ሰዓብቲ ክርስቶስ ግን፣ በረኸትና መጀመርያ ንሕና ክንቆጽር ክንጅምር ከለና፣ ብምንታይ ኢና ክንጅምር ዝግብኣና? እስከ ብመንፈሳዊ ንበል። ብመንፈሳዊ ነገር ኢና ክንጅምር ዘለና። ስለዚ በረኸትካ ይቑጸር እዩ። እግዚኣብሔር ነብርሃም ካብቲ ኣረጊት ድንኳን ኣውጺኡ ንሰማይ ጠምት እሞ፣ ከዋኽብቲ ክትቆጽሮም ትኽእል ተኾንካ ቁጸሮም ኢልዎ። ናበይ ጠሚትዎ ግን? ንሰማይ ጠምት እዩ። ናይ ኣምላኽ ድምፂ ኩሉ ሻዕ ከምኡ እዩ። ሰብ እዩ ምድሪ ምድሪ ዝጥምት። ኣምላኽ ሰማይ ሰማይ ጠምት እዩ ዝብል። ናይ ኣምላኽ መገዲ ሰማይ። ንምንታይ ኣምላኽ መንፈሳዊ ኢልና? ብሰማይ ጀምር። ኣብርሃም እኮ ዝተባረኸ ሰብ እዩ። ጥሪቱን ገንዘቡን እኮ ምድሪ መሊኡ ኣሎ። ቁጸሮም ከብትኻን ኣግማልካን ኢልዎ። ኣይበሎን። እግዚኣብሔር እንታይ ኢልዎ? ሰማይ ጠምት እሞ ምቑጻሮም እትኽእል ተኾንካ፣ ከዋኽብቲ ቁጸር። ምስ ሰማይ ከተሓሕዞ ደልዩ። ምስ ሰማይ ዘይተተሓሓዘ ሰብ ኣብ ምድሪ ክሰልጦ እዩ ማለት ዘበት እዩ። ብምንም ኣይከኣልን እዩ። ኣይከኣልን እዩ። ኣብ ምድሪ ሲ ምስ ሰማይ ከይተተሓሓዝካ ሲ ኣብ ምድሪ ክትስልጥን ማለት ሲ ዘበት እዩ። ኣይከውን። ስለዚ እግዚኣብሔር ኩሉ ሻዕ ምስ ሰማይ ከተሓሓዘና ዝደሊ። ብመንፈሳዊ በረኸት ገይሩ ብክርስቶስ ኢየሱስ ኣብ ሰማያት ዝባረኸና። ሕጂ በረኸትና ኢና ክንቆጽር ክንጅምር ማለት። እንታይ እዩ እቲ መንፈሳዊ በረኸት ሲ? እንታይ እዩ? ሓሲብናሉ ዶ ንፈልጥ? መንፈሳዊ በረኸት ማለት ሲ እንታይ ማለት እዩ? ካብቲ ሓደ መንፈሳዊ በረኸት ዝበሃል ኣብኡ ጠቒስልና ኣሎ። ከምዚ ኢሉ፣ ከምዚ እናበለ፣ ከምዚ እናበለ፣ እቶም መንፈሳዊ በረኸታት ኩሎም ኣብ ትሕቲኡ ጠቒስልና ኣሎ። ብመንፈሳዊ በረኸት ዝባረኸና ምስ በለ፣ ከምቲ ብፍቕሩ ኣብ ቅድሚ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና። ቅድሚ ምስራት ዓለም፣ ብኡ እንታይ ዝገበረና? ዝሓረየና። ሕጂ ቅድሚ ምስራት ዓለም እግዚኣብሔር ንዓኺ፣ ቅድሚ ምስራት ዓለም እግዚኣብሔር ንዓኻ ክሓርየካ ከሎስ መንፈሳዊ በረኸት እዩ። ቀጺሉ፣ በቲ ፍቕሩ ብኡ ጸገወና። በቲ ኣምላኻዊ ፍቕሪ ስለ ዝተጸገኻ እዚ መንፈሳዊ በረኸት እዩ። ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ውሉድ ኣምላኽ ምዃንካ መንፈሳዊ በረኸት እዩ። ብእኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣለና። ደም የሱስ ክርስቶስ ንዓና መንፈሳዊ በረኸት እዩ። ሃሌሉያ። ከምኡ እናበለ እናዘርዘሮም ከይዱ ኣሎ ነቶም መንፈሳዊ በረኸት። ስለዚ ንኹሎም ሕጂ ክንዛረበሎም እውን ኣይንኽእልን ኢና። ኣብነት ክኾነና ኢለ እጠቕሰልኩም ዘለኹ። ብዛዕባ ሓደ መንፈሳዊ በረኸት ኢና ክንዛረብ፣ እሱ ድማ ብዛዕባ ሓይሊ ደም የሱስ ክርስቶስ። ቁጽሪ 7 እንታይ ኢሉ? ብእኡ ብደሙ ዝብል ኣሎ። ብደሙ፣ ብደሙ፣ ብመን? ብደም ክርስቶስ። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። እዚ መንፈሳዊ በረኸት እዩ። ስለዚ ኣርእስትና እንታይ እዩ? ስራሕ ደም የሱስ ክርስቶስ ዝብል። ስራሕ ደም የሱስ ክርስቶስ። ደም የሱስ ክርስቶስ ሲ ስርሑ እንታይ እዩ? እቲ ኣብ መስቀል፣ ኣብ ቃርያኖ፣ ኣብ ጎልጎልታ ዝፈሰሰ ደም የሱስ ክርስቶስ ሲ ብላሽ ኣይኮነን ፈሲሱ፣ ንኾንቱ ኣይኮነን ፈሲሱ። ስራሕ ስለ ዘለዎ እዩ ደም የሱስ ክርስቶስ ንዓለም ኩሉ ፈሲሱ፣ ንፍጥረት ኩሉ ከተዓርቕ ፈሲሱ። ካብቲ ሓደ ስራሕ ደም የሱስ ክርስቶስ እምበኣር እንታይ እዩ እንድሕር ኢልና፣ ብዙሕ እዩ ስራሕ ደም የሱስ ክርስቶስ። ግን መበገሲ ንኽኾነና ኣብ ዝመጽእ ዘሎ እዋናት ሸውዓተ ነጥብታት ክንርኢ ኢና። ናይ የሱስ ክርስቶስ ናይ ደሙ ስራሕ ሸውዓተ ነጥብታት ካብ ቃል ኣምላክ ክንርኢ ኢና። ሎሚ ቀዳማይ ነጥቢ እንሪኦ ደም የሱስ ክርስቶስ የድሕነና ዝብል ነጥቢ ክንርኢ ኢና። ደም የሱስ ክርስቶስ ሲ የድሕነና ወይ ከዓ ምድሓን ይህበና። ምድሓን ማለት እንታይ ማለት እዩ ተልና፣ ብቐሊል ኣዘራርባ ምስ ኣምላኽ ምትዕራቕ ማለት እዩ። ምስ ኣምላኽ ምትዕራቕ ማለት እዩ። ካብ ምንታይ ኢና ንድሕን ተልና፣ ሰብ ካብቲ እግዚኣብሔር ዝመደቦ ዘበለ ናይ ዘለኣለም ምኽሩ፣ ማለት እግዚኣብሔር ንሰብ ከም ምስሉን ከም መልክዑን ፈጢሩ ኣብ ገነት ኤደን ኣብቲ ዝበለጸ ቦታ ምስ ኣቐመጦ፣ ሰብ ካብቲ ናይ ኣምላኽ ምኽሪ ብገዛእ ፍቓዱ እዩ ወዲቑ። ንኣምላኽ ዘይኮነስ ንሰይጣን ሰሚዖም ካብ ገነት ኤደን፣ ካብቲ ምቹእ ቦታ ሰብ ክቕመጦን ክነብሮን ዝግባእ ቦታ፣ ኣዳም፣ ሄዋን፣ እቶም ቀዳሞት ቤተሰብ ወዲቖም ማለት እዩ። ኣምላኽ ንሰብ ክፈጥሮ ከሎስ ከምዚ ሕጂ ኮይንዎ ዘሎ፣ ማለት ንምድሪ ብብዙሕ ዝዓይነቱ መርገም፣ ብብዙሕ ዝዓይነቱ ጭንቀት፣ ብብዙሕ ዝዓይነቱ ፍርሒ፣ ብብዙሕ ዝዓይነቱ ጸገም ምድሪ ተመሊኣ፣ ደቂ ሰባት ድማ ኣብ ከምዚ ብዙሕ ዓይነት ጸገማትን ብዙሕ ዓይነት ሽግርን ብዙሕ ዓይነት መርገምን ዘለዋ ምድሪ ንኽነብሩ ኢሉ ኣይኮነን እግዚኣብሔር ንሰብ ፈጢርዎ። እዚ ኩሉ ንሪኦ ዘለና ናይ ሓጢኣት ውጽኢት እዩ። ናይ ኣምላኽ ፍቓድ ግን ኣይነበረን። እግዚኣብሔር ንሰብ ክፈጥሮ ከሎ ግን ኣብ ውዱእ ስራሕ እዩ ኣቐሚጥዎ። ማለት መርገም ኣብ ዘይብሉ፣ ሞት ኣብ ዘይብሉ፣ ስቓይ ኣብ ዘይብሉ፣ ሕማም ኣብ ዘይብሉ፣ ፍርሒ ኣብ ዘይብሉ፣ ጭንቀት ኣብ ዘይብሉ ቦታ፣ ናይ እግዚኣብሔር ህልውናን ክብርን ኣብ ዘለዎ ቦታ እዩ ኣቐሚጥዎ። ስለዚ ከምኡ ኢሉ ንሓዋሩ ህይወትሲ እናበዝሓሉ ዝተትረፍረፈ ህይወት ንኽነብር እዩ ኣምላኽ ፈጢርዎ። ስለዚ ኦም ህይወት ኣብ ገነት ኤደን ነይራ ይብል ናይ እግዚኣብሔር ቃል። ካብታ ኦም ህይወት ብዝበልዑ ቁጽሪ ህይወት እናተወሰኸሎም ይኸይድ ማለት። ናይ ኣምላኽ ፍቓድ ስሲ እዩ ነይሩ። ኦም ህይወት ዝተኸለ ኣብ ገነት ኤደን እግዚኣብሔር፣ ካብታ ኦም ህይወት ብዝበልዑ ቁጽሪ ህይወት እናበዝሓሎም፣ ህይወት ክትረኽቡ ኢሉ የሱስ ክርስቶስ፣ ህይወት ክበዝሓልኩም እየ መጺአ ኢሉ። ሰላም እናበዝሓሎም፣ ዕረፍቲ እናበዝሓሎም፣ ክብሪ ኣምላኽ እናበዝሓሎም፣ ህልውና ኣምላኽ እናበዝሓሎም ክነብሩ እዮም ፈጢርዎም እግዚኣብሔር። እሱ እዩ ናይ እግዚኣብሔር ዘለኣለማዊ ዕላማ ኣብ ልዕሊ ሰብ ነይሩ። ንሶም ግን ካብታ ኦም ህይወት ኣይኮኑን በሊዖም። ካብታ ኣይትብልዑ ዝተባሃልዋ ጽቡቕን ክፉእን እተፍልጥ ኦም እዮም በሊዖም። ካብኣ ምስ ትበልዑ መዓልቲ ግን ሞት ክትሞቱ ኢኹም ኢሉ እግዚኣብሔር ተዛሪብዎም ነይሩ። ካብኣ በሊዖም፣ መንፈሳዊ ሞት ድማ መይቶም። ዝነበሮም ሰላም ጠፊኡ፣ ዝነበሮም ክብሪ ጠፊኡ፣ ዝነበሮም ምስ ኣምላኽ ሕብረት ጠፊኡ፣ ፈሪሖም ዘይፈልጡ ክፈርሑ ጀሚሮም፣ ተጨኒቖም ዘይፈልጡ ክጭነቑ ጀሚሮም፣ ሓሚሞም ዘይፈልጡ ክሓሙ ጀሚሮም፣ ዓሪቖም ዘይፈልጡ ክዓርቁ ጀሚሮም፣ ስኢኖም ዘይፈልጡ ክስእኑ ጀሚሮም። ስለዚ እቲ ናብራ ደቂ ሰባት ኣብ ምድሪ ሕጂ ዝነብርዎ ዘለዉ ከምቲ ኣምላኽ መጀመርያ ዝፈጠሮ ዕላማ ኣምላኽ ኣይኮነን። እንታይ ደኣ? ኣዳም ምስ ወደቐ ናይ ኣዳም ናይ ሓጢኣት ውጽኢት እዩ ሰብ ዝነብሮ ዘሎ። በዚ ኩሉ ድማ እግዚኣብሔር ተጠያቂ ኣይኮነን። ዋይ እግዚኣብሔርሲ ከምዚ ይገብር ኢና ንብል ሓደ ሓደ ግዜ ኣብ ምድሪ ዝተፈላለየ ነገር ክኸውን ከሎ። ኖ፣ እግዚኣብሔር ተጠያቂ ኣይኮነን። በዚ ኩሉ እዚ ተጠያቂ ሰብ እዩ። ንምንታይ? ናይ ሓጢኣት ውጽኢት እዩ ድዓዝዶ ዘሎ። ካብታ ዝወደቐላ ግዜ ሰብ ኣብ ትሕቲ ዘለዓለማዊ ሞት፣ ኣብ ትሕቲ ዘለዓለማዊ ፍርዲ፣ ኣብ ትሕቲ ዘለዓለማዊ ኩነኔ ኮይኑ ማለት እዩ። ንምንታይ? ነቲ ሕጊ እግዚኣብሔር ስለ ዘፍረሰ። ኣምላኽ ግን ምሕረቱ ብዙሕ ስለ ዝኾነ፣ ይቕሬትኡ ብዙሕ ስለ ዝኾነ፣ ነቲ ዝወደቐ ሰብ ዝድሕነሉ መገዲ ኣዳልዩሉ። እንታይ ማለት እዩ? ብሓጢኣት ምኽንያት ወዲቑ ካብቲ ምቹእ ቦታ፣ ካብቲ ክብሪ ኣምላኽ ዘለዎ ስፍራ ወፂኡ፣ ኣምላኽ ድማ መገዲ ምድሓን ኣዳልዩሲ ናብቲ ምቹእ ቦታ ክመልሶ ደልዩ ማለት እዩ። እዚ መገዲ ምድሓን ድማ ባዕሉ ወዱ የሱስ ክርስቶስ ኮይኑ ማለት። ስለዚ ብዛዕባ ምድሓንና ብዙሕ ግዜ፣ ሓደ ሓደ ግዜ ኣይንዝክሮን ኢና። ካብ ንድሕን ገሌና 20 ዓመት፣ ገሌና 15 ዓመት፣ ገሌና 10 ዓመት፣ ገሌና 5 ዓመት፣ 6 ዓመት ምስ ገበርና፣ እቲ ናይ ምድሓንና ክብርስ እናረሳዕናዮ ኢና ንኸይድ፣ ንለምዶ። ካብ ምድሓን ዝዓቢ ነገር ግን የለን። ካብ ምንታይ ኢና ድሒንና? ካብ ዘለዓለማዊ ናይ ኣምላኽ ቁጥዓ፣ ካብ ዘለዓለማዊ ናይ ኣምላኽ ፍርዲ። ዘለዓለማዊ ናይ እግዚኣብሔር ቁጥዓ ማለት እንታይ ማለት እዩ? ቀላይ ሓዊ ማለት እዩ። ቀላይ ሓዊ ማለት እንታይ ማለት እዩ? ሰብ ንዘለዓለም ኣብኡ ምስ ኣተወስ ዝሳቐየሉ ቦታ፣ ንዘለዓለም ዘይወፀሉ ቦታ፣ ናይ መቕጻዕቲ ስፍራ ማለት እዩ። ስለዚ ካበይ ድሒንና ክንብል ከለና ከነስተውዕል ግብኣና እዩ። ካብ ዘለዓለማዊ ናይ ፍርዲ ቦታ ኢና ድሒንና። ናይ ሓጢኣት ውፅኢት ንሱ እዩ። ናይ ውድቀት ውፅኢት ናይ ኣዳም ንሱ እዩ። ስለዚ ብክርስቶስ ድሒንና ክንብል ከለና፣ ደም የሱስ ክርስቶስ ኣድሒንና ክንብል ከለና፣ ካብ ምንታይ እዩ ኣድሒንና እሞ? ካበይ ኢና ድሒንና? ዝድሓናሉ ቦታ ክንፈልጦ ኣለና። ዝድሓናሉ ቦታ ሲኦል እዩ። ዝድሓናሉ ቦታ ናይ ዘለዓለም ቀላይ ሓዊ ይበሃል። ራእይ ዮሃንስ ምዕራፍ 21 ከነንብብ ከለና፣ ዝኾነ ይኹን ሽሙ ኣብ መጽሓፍ ህይወት ተጻሒፉ ዘይተረኽበ፣ ዝኾነ ይኹን ማለት ዓብዪ ይኹን፣ ንእሽተይ ይኹን፣ ሃፍታም ይኹን፣ ድኻ ይኹን፣ በዓል ስልጣን ይኹን፣ ስልጣን ኣይሃልዎ፣ ዝተምሃረ ይኹን፣ ዘይተምሃረ ይኹን፣ ጻዕዳ ይኹን፣ ጸሊም ይኹን፣ ብዘየገድስ ዝኾነ ይኹን ሽሙ ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ ይብል። በቃ ለይትን መዓልትን ድማ ንዘለኣለም ክሳቀዩ እዮም ኢሉ። ዘፍርሕ። ሰባት ብዛዕባ ገሃነም እሳት ክትዛረቦም ከለኻ ጽጽዋይ ክመስሎም ይኽእል እዩ። ግን ጽጽዋይ ኣይኮነን። ሓቂ እዩ። ጽጽዋይ ኣይኮነን። ብሕልንኦም ክኽሕድዎ፣ ኣብ ምድሪ ድላዮም ምእንታን ክገብሩ፣ ካብ ተጠያቅነት ኣምላኽ ድማ ነጻ ምእንታን ክኾኑ ኢሎም ሰማይ የለን፣ ኣምላኽ እውን የለን ክብሉ ይኽእሉ እዮም። ኣብቲ ውሽጢ ሕልንኦም ግን ፍርዲ ከም ዘሎ ኩሉ ሻዕ እዩ ዘድህይ። ስለዚ እቶም ናይ መጨረሽታ ከሓድቲ ሰባት እኳ፣ ናይ ክሕደት ፍልስፍና እኳ ዝመሃሩን ዘርቀቑን ሰባት ክሞቱ ከለዉ እናጸለዩ እዮም መይቶም። ንምንታይ? እቲ ሕልንኦም ፍርዲ ከም ዘሎ እናነገሮም። ስለዚ ድሒንና ክንብል ከለና ሲ ካብ ምንታይ ድሒንና? እንድሕር ተረዲእና ካብ ምንታይ ከም ዝደሓንና፣ ካብ ዘለኣለማዊ ኩነኔ፣ ካብ ዘለኣለማዊ መቕጻዕቲ፣ ካብ ዘለኣለማዊ ፍርዲ፣ ካብ ዘለኣለማዊ ስቓይ ከም ዝደሓንና እንድሕር ተረዲእና፣ ብምድሓንና ኩሉ ሻዕ ሕጉሳት ኢና ንኸውን። ኣሜን። እታ ዝኸፍአት ነገር እንታይ እያ መሲላትኩም? ሰብ ሲኦል ክኸይድ ከሎ እያ። እታ ዝኸፍአት ነገር፣ እታ ዝኸፍአት ነገር ሲ ኣብ ታሪኽ ሰብ፣ ኣብ ህይወት ሰብ እቲ ዝኸፍአ፣ ዝኸፍአ፣ ዝኸፍአ ንሰብ ክበጽሖ ዝኽእል ነገር እንታይ መሲልኩም? ናበይ ምኽያድ እዩ? ናብ ሲኦል፣ ናብ ናይ ዘለኣለም መቕጻዕቲ፣ ናብ ናይ ዘለኣለም ፍርዲ ምኽያድ እዩ። እታ ዝዓበየት ነገር ንሰብ ድማ፣ እታ ዝዓበየት ናይ መወዳእታ ንሰብ ዝዓበየት ነገር ድማ ካብ ሲኦል ምውፃእ ወይ ከዓ ካብ ሲኦል ምድሓን እዩ። ኢየሱስ ጎይታ እዩ። እዚ ካብ ሲኦል ከም ዝደሓንና እንድሕር ፈሊጥና፣ እስኪ ካልእ ኣብ ህይወትኩም ይምፃእ፣ ካልእ ይምፃእ እስኪ እንታይ ክትኮኑ ኢልኩም ትሓስቡ? ምንም ነገር ኣይትኾን ኢኻ። ሲኦል እኮ ኣብ ህይወትካ ዝተሰዓረ። ሃሌሉያ! ሞት እኳ ኣብ ህይወትካ ዝተሰዓረ። ኣታ ሲኦል ኣበይ ኣሎ ብልሕኻ? ኣታ ሞት ኣበይ ኣሎ ሓይልኻ? ኢሉ የሱስ ፈኪሩሎም። ሞትሲ ብዓወት ተዋሓጠ ኢሉ። ስለዚ ካልእ ነገርሲ እንታይ እዩ ከጨንቐና? ዛትስ ዋይ እኮ ሕጉሳት ክንከውን ዝግብኣና ከም ኣመንቲ እዚ እዩ። ናይ ምድሪ ነገር እሞ ዝተጎደለ፣ ናይ ናብራ ነገር፣ ናይ ስራሕ ኩሉ ክሓልፍ እዩ። ምንም ተረኸብና ክሓልፍ እዩ፣ ተዘይረኸብና ክሓልፍ እዩ። እስከ ንገሩኒ፣ ሒዝኩሞ ትኸዱ ነገር ኣሎ? ካብ ሓንቲ ብያቲ ንላዕሊ ትበልዕን ኢኻ። ሎሚ ኸዓ ንበልዕ ኣለና። ከይበልዓ ዝመፀ ሰብ መቸም የለን ኣብዚ ቦታ። ያ። ያ። ስለዚ ንምንታይ ይጭነቕ? ያ? ብሎሚ እዩ ኸዓ ሕሰቡ ኢሉ። ንፅባሕ እሞ ኣይትፈልጥን ኢኻ ናበይ ከም ንኸይድ። ሎሚ እያ። ናትካ ተዋህበትካ መዓስ እያ? ሎሚ። ናይ ሰብ ጭንቀት ፅባሕ እዩ። ፅባሕ እንታይ ክንከውን? ፅባሕ እሞ ናትካ ኣይኮን። ፅባሕስ ንርእሳ ትጭነቕ እያ እሞ ብፅባሕ እንታይ ኣይትኹን? ኣይትጨነቑ። ክንፅሊ ከለና ከማን ጎይታ እንታይ ኢሉ? ናይ ዕለት እንጌራና ሎሚ ሃበና። መና ድማ ኣብ ፀፅባሕ እዩ ዝዕረ። ንሰሙንካ ይውሰድ የለን። ናይ ኣምላኽ ኣሰራርሓ ከምኡ እዩ። ሎሚ እዩ ዘንብረካ ኣምላኽ። ናትና ጭንቀት ፅባሕ እዩ። ፕላናትና ዘይውዳእ ፕላን ስለ ዘለና ክትግበር ድያ ኣይትግበርን ብኡ እናተጨነቕና ንነብር። ሎሚ ተሓጎስ። እታ እግዚኣብሔር ዝገበራ መዓልቲ ሎሚ እያ። ብኣኣ ድማ ባህ ይበለና፣ ንተሓጎስ ኢሉ። ኣሜን። ሎሚ ከይተሓጎስካ ንምንታይ ሓጎስካ ናይ ሎሚ ንፅባሕ ተስግራ? ብዛዕባ ፅባሕ ትጭነቕ ማለት ሲ? ሎሚ ክትሕጎስ እናተገባእካ፣ ሎሚ ንኣምላክ ከተመስግኖ እናተገባእካ፣ ሎሚ ንኣምላክ ከተገልግሎን፣ ሎሚ ብኣምላክ ባህ ክብለካ እናተገብኦ ሲ ብዛዕባ ፅባሕ ዘጨንቕ የብልካን። እስቲ እቲ ድምፅታት ናይ ሰይጣን እዩ። ፅባሕ ከምዚ ክትኮን ኢኺ፣ ፅባሕ ከምዚ ክትከውን ኢኻ፣ ፅባሕ ከምዚ ጽበየካ ኣሎ፣ መጻኢ ህይወትካ ከናበለ ዘፈራርሓካ። መጻኢ ህይወተይ እሞ ምስ ኣምላኽ ተዘራረብ በልዎ ንሰይጣን። ኢየሱስ ጎይታ እዩ። ንምንታይ ተልኩምሲ ኣብ ኢድ ኣምላኽ እዩ ዘሎ እምበር ኣብ ኢድኩም ኣይኮነን ዘሎ። ናይ ጽባሕ መዓልታትካስ ኣብ ኢድ ሰይጣን እውን ኣይኮነን ዘሎ፣ ኣብ ኢድ እግዚኣብሔር እዩ ዘሎ። ሰይጣን እውን ናይ ጽባሕ ኣይፈልጦን እዩ። ሰይጣን ንባዕሉስ ናይ ጽባሕ ኣይፈልጦን እዩ። እግዚኣብሔር ጥራይ እዩ ናይ ጽባሕ ዝፈልጥ። ስለዚ ድሒንና ኢና፣ ብምድሓንና ክንሕጎስ ባህ ክብለና ይግባእ። ሓጎስ ምድሓንካ ምለሰለይ ኢሉ ዳዊት ጸልዩ። ንምንታይ? ሓጎስ ምድሓንካ፣ ኣብቲ ምድሓንስ ሓጎስ ኣሎ። ኢየሱስ ክርስቶስ ጎይታ። ብዙሕ ግዜ ሓጎስ ካብ ህይወትና ዝስረቕ መዓስ እዩ ተልና ምድሓንና ምስ ረሳዕና እዩ። በቃ ምድሓንና ምስ ረሳዕና እዩ። ካበይ ከም ዘውፃና ጎይታ፣ ካበይ ከም ዘምለጥና፣ እ? ከም ዘውፃና ምስ ረሳዕናዮ፣ ሓጎስና ብኡ መጠን ይስረቕ እሞ ክንጉሂ ንጅምር፣ ክንጭነቕ ንጅምር፣ ብናይ ምድሪ ነገር ጥራይ ክንሓስብ ንጅምር። ምድሓንና ክንሓስብ ከለና ግን ሓጎስና ይበዝሕ ማለት። ከማኻሲ ኣብ ምድርስ ሃፍታም ሰብ፣ ብልጹግ ሰብ ዘሎ ይመስለካን? ያ። ኣነ ምንም ናይ ጽባሕ ነገር ኣይጨንቐንን እየ ነግረኩም። ምንም፣ ምንም። ንምንታይ ምድሪ ዘየጋማጥ? I don't care። በቃ ሎሚ እግዚኣብሔር ይብኒ፣ ሎሚ ኣነ ዝነብር። That's it። እዚ ናተይ እምነት። በቃ ሎሚ፣ በቃ ሴት ገንዘብካ ቀሚጥካዮ ባንኪ ክትጭነቕ ትኽእል ኢኻ። ኣነ ግን ሎሚ እየ ዝነብር። በቃ ሎሚ በልዕ፣ ሎሚ ሰቲ፣ ሎሚ ክደን። በቃ። የስ። ሎሚ እያ። ጽባሕሲ ናይ ማንም ኣይኮነት። ናይ ማንም። ክንደይ ፕላን ዝነበሮም ሰባት ሓሊፎም እዮም ፕላኖም ከይፈጸምዎ። ኦኬ፣ ስለዚ ፕላን ኣይንግበር ድየ ዝብል ዘለኹ? ኖ። ኣምላኽ ባዕሉ ናይ ፕላን ኣምላኽ እዩ። ግን ብዛዕባ ጽባሕ ፕላን ይሃልወና፣ ብዛዕባ ጽባሕ ግን ኣይንጨነቕ። ብዛዕባ ጽባሕ መደብ ይሃልወና፣ ብዛዕባ ጽባሕ ግን ኣይንጨነቕ። ፕላን ምግባር፣ መደብ ምግባርን ምጭናቕን ሓደ ድዩ? ሓደ ኣይኮነን፣ በበይኑ። ሰብ ከኣ ክገርመኩም፣ ብዛዕባ ጽባሕ ፕላን ምግባርን መደብ ምግባርን ኣይኮነን ጸገሙ። እንታይ ደኣ? ብዛዕባ ጽባሕ ምጭናቑ እዩ። ብዛዕባ ጽባሕ እንታይ ምጭናቑ። ኦኬ፣ መደባት ይሃልወና፣ ከምዚ ግን ንበል። ኣምላኽ ተፈቐዶ፣ ንሕና እውን ብህይወት ተለና እዝን እትን ክንገብር ኢና። ፕላንካ ምስዚኣ ጥራይ እያ ትሰርሕ፣ ምስዛ ጥቕሲ ጥራይ እያ ትሰርሕ። ኣምላኽ እንተፈቐዶ፣ ንሕና ድማ ብህይወት ተለና እዝን እትን ክንገብር ኢና በሉ እዩ ዝብል ቃል ኣምላኽ። ንዓመታ ኣብዛ ከተማ እዚኣ ኸይድና ከምዚ ክንገብር ኢና ቅድሚ ምባልኩም ኢሉ ኣይኮነን? ኣምላኽ እንተፈቐዶ፣ ንሕና እውን ብህይወት ተለና እዝን እትን ክንገብር ኢና። ኦኬ። ስለዚ ሰብ እቲ ዝዓበየ ነገር ክረኽቦ ዝግብኦ ነገር እንድሕር ረኺብዎ፣ ሰብ ድማ እቲ ናይ መወዳእታ ዝኸፍአ ነገር ካብ ህይወቱ እንድሕር ርሒቑሉ፣ ካብዚ ዘሐጉስ ነገር እንታይ ኣሎ? እዚ ኸኣ እንታይ ይበሃል? ምድሓን ይበሃል። ኣሜን ዶ? ምድሓን። ኣሜን። ኦኬ፣ ንሰይጣን ንስዕረሉ ሓደ ዝዓበየ ነገር እንታይ እዩ ተልና? ብክርስቶስ የሱስ ዝተገብረልና ነገር ክንርድኦን ክንፈልጦን ብኡ ድማ ክንመላለስ ከለናን፣ እዚ መንፈሳዊ ኣጽዋር እዩ። የሱስ ክርስቶስ ጎይታ። ኣሜን። መንፈሳዊ ኣጽዋር እዩ። ናይ ምድሓን ቁራዕ ርእሲ ኣእትዉ ይብል መጽሓፍ ቅዱስ። ኦኬ፣ ምድሓኑ ከም ዝግባእ ዝተረድኦ ሰብ ርእሱ ኣይህረምን እዩ። ከረድኣኩም እየ ሕጂ። ናይ ምድሓን ቁራዕ ርእሲ ኣእትዉ። ኦኬ፣ ናይ ምድሓን ቁራዕ ርእሲ ማለት እንታይ ማለት እዩ? ወታደራት ናይ ሮማ ክዋግኡ ከለዉ ኣብ ርእሶም ዝእትውዎ ሓጺን ቆቢዕ ነይሩ። ናይ ቆቢዕ፣ ናይ ሓጺን ቆቢዕ ይእትውዎ እሞ እንታይ ዝከላኸለሎም? ኣብ ግዜ ውግእ ርእሶም እዩ ዝከላኸለሎም። ካብ ጸላኢ ዝተወርወረ ፍላጻ፣ ካብ ጸላኢ ዝተሰደ ሴፍ ኩሉ ይከላኸለሎም፣ ንርእሶም እዩ ዝከላኸለሎም። ርእሲ ድማ ኣዝዩ ኣገዳሲ ነገር፣ ሓሳባት ዝፈልቀሉ እዩ። ሰይጣን ከጨንቐና ክደሊ ከሎ ኣእምሮና እዩ ዝቆጻጸር፣ ሓሳብና እዩ ዝቆጻጸር። ምስ ፍልጠት ኣምላኽ ዝጻላእ ልዕል ዝበለ ሓሳባት እናፍረስና፣ ኩሉ ኣእምሮ ንምእዛዝ ክርስቶስ እንታይ ንገብረሉ ኢና? ንማርኾኒ ኢና። ኣእምሮና ናይ ውግእ ቦታ እዩ። ኣብ ኣእምሮኻሲ ድምፂ ኣምላኽ ጥራይ ኣይኮነን ድመጽእ። ሰይጣን ኣብኡ እዩ ዝዛረበካ፣ ኣምላኽ ኣብኡ እዩ ዝዛረበካ፣ ሰብ ኣብኡ እዩ ዝዛረበካ፣ ዓለም ኣብኡ እያ ትዛረበካ፣ ኩነታትካ ኣብኡ እያ ትዛረበካ። ኩሉ ድምፅታት ናብ ኣእምሮኻ እዩ ዝለኣኽ። ቁራዕ ርእሲ ተእቲኻ ርእስኻ ንኸይትህረም እንታይ ኣለካ? መከላኸሊ። እዚ ቁራዕ ርእሲ እንታይ ኢልዎ ጳውሎስ? ምድሓን። እንታይ ማለት እዩ? ምድሓኑ ከም ዝግባእ ዝተረድአ ሰብ ሰይጣን ንኣእምሮኡ ክቆጻጸር ኣይክእልኒ። ንምንታይ? ተፈላለየ ነገር ዋላ ኣብ ዙርያኡ ተምጸስ ብደም የሱስ ድሒነ እየ ዝብል ኣዋጅ ኣለዎ። ክኾሶ ይክእል፣ ከጨንቆ ይክእል፣ ዝተፈላለየ ነገር ክገብሮ ኣይክእል፣ ተስፋ ከቑርጾ ይክእል። እምበርከ ጭንቀት፣ ተስፋ ምቑረጽ፣ ዲፕሬሽን፣ ኩሉ ኣበይ ተልና? ኣብ ኣእምሮ እዩ። ኣብ ኣእምሮ እዩ። ቁራዕ ርእሲ፣ ናይ ምድሓን ቁራዕ ርእሲ ተእቲኻ ግን ርእስኻ ኣይትርከብን ኢኻ። ኣይትርከብን ኢኻ ርእሲ። ኢየሱስ ጎይታ እዩ። ምድሓንናሲ ከም ዝግባእ መሰረት ናይ ህይወትና ክኸውን ኣለዎ። ካብኡ ዝዓቢ የለን። ንዓና ዘጨንቐና እንታይ? ንበልዖ፣ ንሰትዮ፣ ንኽደኖ፣ ስራሕና፣ ትምህርትና፣ ገለ። እዚ ኩሉ፣ እዚ ይኮነን ቀዳማይ መስርዕ ከነትሕዞ ግባኣና። መጀመርያ መንፈሳዊ ነገር ንጀምር ኢለኩም እየ። ኣምላኽ ከኣ መጀመርያ መንፈሳዊ እንታይ ይባሪኽና? በረኸት ይባሪኽ። ቁጸር፣ ካብኦም ጀምር። ካብኦም ጀምር። ስለዚ ድሒንና ኢና። ምድሓንና ኣብ ቤተ መዘክር ኣቐሚጥና ከምዚ ኣብ ዓመት ዓመት ንዝክሮ ክኸውን የብሉን። ምድሓንካሲ መዓልታዊስ እንጆይ ክትገብሮ ኣለካ። የሱስ ጎይታ። ካብ ምድሓን ዝዓብስ እንታይ ኣሎ? እስከ ንገሩኒ። እስከ ንገሩኒ። ካብ ሲኦል ምውጻእ፣ ውሉድ ኣምላኽ ምዃን፣ ናይ ዘለኣለም መንግስቲ ኣምላኽ ወራሲ ምዃንስ እስከ ካብ ዝዓብስ እስከ ንገሩኒ። እስከ ኣምጹ፣ ኣምጹ እስከ ካልእ። ምድሓንናሲ እንጆይ ንግበሮ። ኣምላኽ ከም ዘይብሎም ኣይንኹን። ኣምላኽ ከም ዘይብሉ ሰብ ቀባሕባሕ ኣይትበል። ዋይ? ኣምላኽ ከም ዘይብሉ ሰብ ትኾን። ሰብ ርኢካ ከማንሲ ክግረም ኣለዎ። እስኻሲ ክሓተካ ኣለዎ በቃ። ገለ ፍሉይ ነገርሲ ደይፈልጠካ ሰብ፣ ገለ ፍሉይ ነገርሲ ኣለካ ኢሉስ ክጥይቐካ ክኽእል ኣለዎ። እዚ ድማ ካብ ምንታይ እዩ ዝኸውን? ካብ ናትካ ሓጎስ ዝተላዕለ፣ ካብ ናትካ ሰላም ዝተላዕለ። እዚ ሰላም እዚ፣ እዚ ሓጎስ እዚ ድማ ካብ ምንታይ እዩ ዝመጽእ? ገንዘብ ኣየምጽኦ፣ ንብረት ኣየምጽኦ፣ ጥሪት ኣየምጽኦ፣ ምክንዋንን ዘይምክንዋንን ኣየምጽኦ። እንታይ ደኣ? ምድሓንካ ምፍላጥ እዩ። ሓጎስ ምድሓንካ ምለሰለይ ኢሉ። ያ፣ ድሒንና ብመን? ብደም የሱስ። ሽሙ ይባረኽ። ደም የሱስ ሲ ካብ ሞት ኣድሒንና እዩ። ደም የሱስ ሲ ካብ ሲኦል ኣድሒንና እዩ። ኣድሒንና፣ በቃ ኣድሒንና እዩ። ኣድሒንና። ኣድሒንና። ሲኦል ብደም የሱስ ክርስቶስ ተሳዒሩ እዩ። ሞት ብደም የሱስ ክርስቶስ ተሳዒሩ እዩ። ኣብ ህይወተይ ተሳዒሩ ኢልካ ኣውጀሉ። የሱስ ክርስቶስ ጎይታ እዩ። ኣነ ዝደሓንኩ ሰብ እየ። ኣሜን ዶ? ኣሜን። ሰይጣን ዘዝበለካ ጥራይ ንጎ ንጎ ኣይትስማዕ። ስኻ ኸዓ ተዛረብ። መልእኽቱ ናብ ኣእምሮኻ ከይሰደደ ከሎ ንጎ ተሲእኻ፣ በቃ፣ ትስእ ኢልኩም እናተቐራረብኩም ንስራሕኩም ክትከዱ ከለኹም፣ ኣነ ዝደሓንኩ ሰብ እየ። ሰይጣን ስማዕ፣ ኣነ ብደም የሱስ ክርስቶስ ዝደሓንኩ ሰብ፣ ውሉድ ኣምላኽ ዝኾንኩ ሰብ፣ ደም የሱስ ዝፈሰሰለይ ሰብ፣ ሓጢኣተይ ይቕረ ዝተባህለለይ ሰብ እየ። ሕድገት ሓጢኣት ዝረኸብኩ ሰብ እየ። ልክዕ ክትዛረቦ ከለኻ ከኣ ኣብ ዙርያኻ ዝኸበበካ ዘበለ እዚ መንፈሳዊ ቃላት ስለ ዝኾነ ኣብ መንፈሳዊ ዓለም ከይዱ ድማ ይሰርሕ እዩ። ኣብ ዙርያኻ ዝተመደቡ ዘበሉ በታ መዓልቲ ጭፍራታት ጸልማት እዚ ከም ሴፍ ኮይኑ እዩ ዝሃርሞም። ክብሪ ንኣምላኽ። መዓልትኻ ሽዑ ሰላም ትውዕል ማለት። እሱ ክዛረበካ ጥራይ ኣይተፍቅደሉ፣ ንስኻ ከኣ ተዛረቦ። ንሱ ክዛረበካ ከሎ ከም ትጉሂ፣ ከም ትጭነቕ፣ ኮንፊስ ከም ትኸውን፣ ንስኻ ክትዛረቦ ከለኻ ከኣ ከጨንቆ እዩ። ክብሪ ንኣምላኽ። ስለዚ ንምንታይ ስቕ ኢልካ ትሰምዖ? ሰይጣን መጺኡ እኮ ከምዚ ገይሩ ብኢድካ ወጢጡ ይወስደካን። ድምጺ ጥራይ ዝሰደልካ፣ ዝዛረበካ፣ ኣብ ኣእምሮኻ እዩ። ንስኻ ኸኣ ተዛረብ። ኣመንኩ፣ ስለዚ ድማ ድሒነ፣ ደም የሱስ ክርስቶስ ፈሲስለይ ትብሎ። በቃ፣ ይግጨብ ሽዑ። ገዛእ ርእስና እንሕልወሉ መገዲ እንታይ እዩ? ኣድሒንና ስለ ዝኾነ፣ እቲ ደም የሱስ ክርስቶስ መዓልታዊ ኣብ ህይወትና ከም ዝሰርሕ፣ ከም ዝዓዪ፣ ህያው ክንገብሮ እንድሕር ኮይና፣ ክንዛረቦ ከለና እዩ። ስለዚ ሓደ መንፈሳዊ በረኸትና እንታይ ኢልና? ብደሙ ምድሓን ረኺብኩም ኢልና። ብደሙ ሕድገት ሓጢኣት ረኺብኩም ኢልና ብደም የሱስ። የሱስ ክርስቶስ ጎይታ እዩ። ኤፌሶን ካልኣይ ምዕራፍ ቁጽሪ 13 ተንቢብና ድማ ከምዚ ይብል። ኤፌሶን ካልኣይ ምዕራፍ ካብ 13 ጀሚርና ከነንብቦ ኢና። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ብደም መን? ብደም ክርስቶስ ቀረብኩም። ንሱ ንዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ ሰላምና እዩ። እሞ ብርእሱ ዕርቂ እናገበረ፣ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስግኡ ስዒሩ ኢልና፣ ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ኸኣ፣ ንዓኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። ኢየሱስ ክርስቶስ ጎይታ እዩ። ዋው! ንስኻትኩም ሲልና ቀደም ርሑቓት ዝነበርኩም፣ ርሑቓት ኔርና ቀደም። ካብ መን? ካብ ኣምላኽ ርሑቓት ኔርና። ካብ እግዚኣብሔር ርሑቓት ኔርና። ካብ መንግስቲ ኣምላኽ ርሑቓት ኔርና። ካብ ናይ እግዚኣብሔር ክብሪ ርሑቓት ኔርና። ደም የሱስ ክርስቶስ ስሌና ምስ ፈሰሰ፣ ንሕና ድማ ነቲ ስሌና ዝፈሰሰ ደም ኣሚንና ምስ ተቐበልናዮ ግን ኣቕሪብና ኢለና። ኣቕሪብና። ደም የሱስ ክርስቶስ ብክርስቶስ የሱስ፣ ብደም ክርስቶስ ቀረብኩም። ሕጂ ናይ ኣምላኽ ርሑቕ ኣይኮንካን። ናይ ኣምላኽሲ ርሕቕቲ ኣይኮንክን። መሰልና ንጸብጽብ ኢለኩም እየ። በረኸትና ንጸብጽብ። እዚ መንፈሳዊ በረኸት እዩ። ብምንም ተኣምር ካብ ኣምላኽ ርሑቓት ኣይኮናን። ሕጂ እግዚኣብሔር ቀረባና እዩ። ኣሜን ዶ? ስለዚ ጸሎትኩም እንታይ ይኹን? እግዚኣብሔር ቀረባ እዩ። ሃሌሉያ። ስለዚ መጽሓፍ ቅዱስ ኣብ ፊልጵ ከምኡ ኢሉ ኣይኮነን? እግዚኣብሔር እንታይ እዩ? ቀረባ። ርሑቕ ኣይኮነን። በይንኻ ከም ዝኾንካ ክትሓስብ የብልካን። ስቕ ኢልኩም በይንና ኮይንናሲ ኣይነስተማስል። ካብ ናይ ምስትምሳል ህይወትሲ ንውጻእ እስከ፣ ፕሊስ። ዘኽታማት ኮንኩም ኣይሓድገኩምን እየ ኢልና የሱስ። እንታይ ማለት እዩ? ኩሉ ግዜ ምሳኹም ኣለኹ፣ ቀረባኹም እየ። ሃሌሉያ። ኣምላክ ካባኻ ርሑቕ ከም ዝኾነ ጥራይ ኣይትሕሰብ። ኣምላኽ ቀረባ እዩ። እግዚኣብሔር ቀረባ እዩ። ቀደም ኢና ርሑቓት ኔርና። በዘይ ኣምላክ ክንነብር ከለና፣ ቀደም ኢና ርሑቓት ኔርና። በዘይ ክርስቶስ ክንነብር ከለና፣ ቀደም ኢና ርሑቓት ኔርና። በዘይ ተስፋ ኣምላክ ክንነብር ከለና፣ ሕጂ ግን ደም የሱስ ክርስቶስ ኣቕሪብና እዩ። ደም የሱስ ክርስቶስ እንታይ ጌርና? ኣቕሪብና። ሃሌሉያ። ቀሪብኩም ኢኹም። በቃ ሕጂ ናብ ኣምላኽሲ ቀረባ ከም ዝኾንናስ እንታይ ንግበር? ንሕሰብ። ኦኬ፣ እቲ ቅርበት ከርእየኩም፣ ቅርበት ከርእየኩም። ቀደምሲ ኣምላኽ ንዓና ፈጣሪ ጥራይ እዩ ነይሩ። በቃ ፈጣሪ። በርከ ናይ ኩሉ ፍጥረት ህይወት ናይ ዘለዎን ህይወት ናይ ዘይብሉ ፈጣሪ ስለ ዝኾነ እግዚኣብሔር ቀደም በዘይ ኣምላክ ከለና ንዓና ፈጣሪና ጥራይ ነይሩ። ስለዚ ኢና ወ ፈጣሪ ፈልጥ እናበልና ንኸይድ ነይርና። ፈጣሪ ፈልጥ ወ እናበልና ንኸይድ ዝነበርና ንምንታይ እዩ? ኣምላኽሲ ንዓኻን ንእምንንስ ሓደ እዩ ማለት እዩ። ፈጣሪ ጥራይ ክንብሎ ከለና ንእምንን ንዓኻንሲ ኣምላኽሲ ሓደ እዩ ማለት እዩ። ኣስተውዕል፣ እንታይ ማለት እዩ? ነቲ እምኒ ኣምላኽ ፈጢርዎ፣ ንዓኻ ኸኣ ኣምላኽ ፈጢርካ። ስለዚ ፈጣሪ ጥራይ ንዓኻ ክኸውንሲ ብጣዕሚ፣ ብጣዕሚ፣ ብጣዕሚ ዝሓሰረ ነገር ጥራይ። ቀሪብኩም ኢኹም ማለት ግን ክነግረኩም እየ። ቀሪብኩም ኢኹም ማለት ግን ኣምላኽ ነቲ ኦም፣ ነቲ ባሕሪ፣ ነቲ ጠፈር፣ ነቲ ወርሒ፣ ነቲ ከዋኽብቲ ፈጣሪ ጥራይ ክኾኖ ከሎ፣ ኣምላኽ ንዓኻ ግና ኣቦ ይኾነካ። ፍልልይ ኣለዎ? ኣሎ። ሕጂ ቀሪብና፣ ብደም የሱስ ምስ ቀረብና፣ ኣምላኽ ሕጂ ንዓና እንታይ ኮይኑ? ፈጣሪ ጥራይ ዘይኮነስ ኣቦ። ስለዚ ነቲ ኣባን ኣቦን ኢሉ ዝጽውዕ መንፈስ ወዱ ብመንፈስ ቅዱስ ኣብ ልብና ኣፍሲስዎ። ዳዲ ክትብል ትኽእል ኢኻ። ሕጂ በቃ ደቅኹም ሕጂ በቃ ኮንፊደንስ ኣለዎም። ዳዲ እብሉ። ሃሌሉያ። ፓፓ እብሉ። ንምንታይ? ቀረብኦም ከም ዝኾንኩም ይፈልጡ እዮም። ይፈልጡ እዮም። ኣብ ዝኾነ ሰዓት ዳዲ እብሉ። ኣቦ ሕጂ ቅርበት እዩ። ኣብ መንጎ ውሉድን ኣቦን ዘሎ ነገር ኣዝዩ ቀረባ እዩ። ኣምላኽ ኣቕሪቡና። ሕጂ ንዓና ፈጣሪ ጥራይ ኣይኮነን። ከምዚ ፈጣሪ ርሑቕ ዘሎ፣ ፈጺሙ ብዛዕባና ዘይሓሊ፣ ፈጺሙ ብዛዕባና ዘይግደስ፣ ፈጺሙ ብዛዕባና በቃ ደንታ ዘይብሉ ዓይነት ጌርና ንኣምላኽ ኣይትስኣልዎ። ኣብዚ ስእሊ ከምኡ ኣይሃለወኩም። ኣምላኽ ንዓኺ ኣቦ እዩ። ኣምላኽ ንዓይ ኣቦ እዩ። ኣቦ ክትብሎ ከለኻስ ኣቤት ዝወደይ፣ ኣቦ ክትብሎ ከለኻስ ኣቤት ዝጓለይ። በቃ ቀሪብኩም፣ ቀሪብና። መን ይቕሪብና ግን ኢሉ? ደም የሱስ። ዋው! ደም የሱስ። እዚ እናተረዳእካ ክትከይድ ከለኻ ምስትምሳል ካብ ህይወትካ እናረሓቐ እዩ ዝኸይድ። ንዓይ እኮ ሰብ ኣይፈትወንን። ኣነ እኮ ነብሲ ኸዓ ምስትምሳል ክትፈቱ መዓት ደስ ትበኪ፣ በቃ በይንኻ ኾንካ ደስ ብሎ፣ በቃ ሰውነትካሲ ነብስኻሲ ደስ ብላ። እቲ ምስትምሳል ሲ ደስ ዝብለካ በቃ። ኣነ እኮ ሰብ የብለይን፣ ኣነ እኮ ቤተሰብ የብለይን፣ ኣነ እኮ ዝቐርቦ መሓዛን ዓርክን የብለይን፣ ኣነ እኮ ሰባት ኣይፈትውንን እዮም፣ ኣነ እኮ ከምዚ። ኣታ ደም ፈሲስልካ እዩ፣ ደም የሱስ ክርስቶስ። ኢየሱስ ክርስቶስ ጎይታ እዩ። ደሙ ፈሲስልኪ እዩ። ናብ ኣምላኽ ዝቐረብካ ውሉድ ኣምላኽ ክንስኻ ብመን ኢኻ ተሰማስ? እንታይ እዩ ጸገምና? መንፈሳዊ በረኸትና ኣይንጽብጽቦን ኢና። ስለዚ ሰይጣን ነቲ ኩነታትና ይጥቀመሉ፣ በቃ ከጨንቐና ነብር ማለት እዩ። ስለዚ መንፈሳዊ በረኸትና ክንጽብጽቦ ክንክእል ኣለና። ቀሪበ እየ ናብ ኣምላኽ። ብደም ወዲ የሱስ ክርስቶስ ውሉድ ኣምላክ ኮይነ እየ። ብደም ወዲ የሱስ ክርስቶስ ምድሓን ረኺበ እየ። ብደም ወዲ የሱስ ክርስቶስ ሓጢኣተይ ይቕረ ተባሂልለይ እዩ። ሰይጣን ክኸሰካ ክመጽእ ከሎሲ፣ ኣነ ምስ ኣምላኽ ዝተዓረቕኩ ሰብ እየ በሎ። ደም የሱስ ክርስቶስ ምስ ኣምላኽ እንታይ ገይርኒ እዩ? ኣተዓሪቕኒ እዩ። እቲ ናትካ መሰል ኢኻ እኮ ትዛረብ። እቲ ናትካ ራይት ኢኻ ትዛረብ። እቲ ናትካ በረኸት ኢኻ ትነግሮ ንሰይጣን። የሱስ ክርስቶስ ጎይታ እዩ። ኣሜን ዶ? ብኡ ኢኻ መንፈሳዊ ውግእ ትዋጋእ። ኣምላኽ ሓጢኣተይ ይቕረ ገይርለይ እዩ። ንስኻ ደኣ ኣይትጠቅምን ኢኻ። ንስኺ ደኣ ኣይትረብሕን ኢኺ። ሓጢኣትኪ ትዝክርዮ ዶ? ሓጢኣትካ ትዝክሮ ዶ? ከምዝን ከምዝን ታሪኽ ዝነበረካ፣ ከምዝን ከምዝን ታሪኽ ዝነበረኪ ኢሉ ከም ስእሊ ከምጻልና ከሎ ኩሉ ድኹም ህይወትና እወ በልዎ። ኣነ ከምኡ እየ ነይረ በልዎ። ምንም ዘሕፍር ኣይኮን። ዝነበርናዮን ምንም ኣይትሸፋፍንዎ እንዲያም። ኣብ ቃልዕ ወጺኹም ከኣ እንተዛረቡ ሰብ ክሽፍን ይጸገሙ። ሰብ ከይፈልጠለይ ክሽፍን። እስከ ፍለጥ እንታይ ገብረካ? ኣምላኽ ተቐቢልክ፣ ኣምላኽ ተቐቢልካ እዩ። እንዲያም ንገርዋ፣ እወ ሓቅኻ ከምኡ እየ ነይረ፣ ሕጂ ግን ኣምላኽ ብደም የሱስ ሓጢኣተይ ይቕረ ኢልለይ። መልሲ የብሉን። ካብዚኣ ነጥቢ እዚኣ ድሕሪኡ መልሲ የብሉን። ንስኻ ከዓ ሓራ ትወፅእ፣ ደቂስካ ትሓድር። ሰላምካ ይበዝሕ። ነዞም ክልተ መንደቕ ኣፍሪሱሲ ሰላምና እዩ ኮይኑ ኢሉ። በቃ ሰላምና። ነቶም ቀረባ ዝነበሩ ሰላም ኣበሲርዎም፣ ነቶም ርሑቕ ዝነበርና ኣህዛብ ድማ ሰላም ኣበሲርና። የሱስ ክርስቶስ ጎይታ። ደም የሱስ ኣብ ህይወትካ ምስ መጸ ሰላም እዩ ዘምጽእ። በቃ ሰላም የምጽእ። ሰላም ይበካ። ንምንታይ? ሓጢኣትካ ይቕረ ተባሂልልካ እዩ። ኣበሳኻ ይቕረ ተባሂልልካ እዩ። ኩነኔ የብልካን። ነቶም ብክርስቶስ የሱስ ዘለውሲ እንታይ የብሎምን? ኩነኔ የብሎምን፣ ፍርዲ የብሎምን፣ ክሲ የብሎምን እዩ ዝብል ዘሎ። ንምንታይ? የሱስ ክርስቶስ ናትና ጠበቓ እዩ። ሃሌሉያ! ጠበቓ እዩ። ስሌና ይጣበቕ። እንታይ ማለት እዩ? ደመይ ኣፍሲሰላ እየ። ደመይ ኣፍሲሰሉ እየ እናበለ ደም የሱስ ክርስቶስ ይዛረብ፣ ይጣበቐልና። ስለዚ ኣብ ደም የሱስ ክርስቶስ ስሬት ሓጢኣት ኣሎ። ኣብ ደም የሱስ ክርስቶስ ሕድገት ሓጢኣት ኣሎ። ኣብ ደም የሱስ ክርስቶስ ምድሓን ኣሎ። እዚ ዝረኸብናዮ መንፈሳዊ በረኸት ከነስተማቕሮ ኣለና። ኦኬ፣ ሕጂ ብደገ ውፅእ ኢልኩም እኮ ንሓደ ሰብ እንድሕር ጠይቅኩሞ ሲ፣ ብደም የሱስ ክርስቶስ ክምካሕ ኣይክእልን። ኣምላኽ ዘይብሉ ሰብ፣ ክርስቶስ ዘይብሉ ሰብስ ብደም የሱስ ክምካሕ ይኽእል? ኣይክእልን እዩ። ንምንታይ? መሰል የብሉን። መሰል የብሉን። ንዓኻ ግን መሰል ኣለካ። ንዓኺ ግን መሰል ኣለኪ። ነቶም ብክርስቶስ የሱስ ዘለዉ ግን እንታይ ኣለዎም? መሰል ኣለዎም። መሰል ኣለዎም። ስለዚ እቲ መሰልካ፣ እቲ ናትካ ራይት ተጠቀመሉ። ከም ማንም ታራ ሰብ ኣይትኹን። ታራ ሰብ ክጭነቅ ከሎ ሓቢርካ ምስኡ ትጨነቅ። ታራ ሰብ ክፈርሕ ከሎ ሓቢርካ ምስኡ ኣይትፍራሕ። ዜና ደዲ ሰማዕኹም እሞ ከፍርሓኩም የብሉ። ንዓኻ ኣይምልከተካን። ትብሉ ኣለኹም ከዲኹም ኣይኮን? ስለ ዘይተረድኣኩም። ስለ ዘይተረድኣኩም። እ? ኣብ ዝፋን ኣምላክ ከም ተሰወርኩም፣ ከምኡ እዩ እኮ ኢልና፣ ኣብ የማን ኣምላክ ምስ ክርስቶስ ተቐሚጥና ኣለና ኢሉ። ኣብ ሕቑፊ ኣምላክ ከለኻ ሲ እስከ እንታይ እዩ ከተንክፈካ? ግን ተተረዲእካ እዩ፣ ነቲ ቃል ኣምላክ ተተረዲእካ እዩ። ፕራክቲስ ተጌርካዮ፣ ተኣሚንካዮ፣ ተተመላሊስካዮ። ተዘይኮይኑ ፍልጠት ኮይኑ ጥራይ ይተርፍ። ቅሙጥ ሃፍቲ። ናትካ ሃፍቲ እዩ፣ ግን ቅሙጥ ሃፍቲ ኮይኑ ይተርፍ። ስለዚ ኢና እኮ ቃል ኣምላክ ኩሉ ሻዕ ክንሰምዕ ዘለና። ስለዚ ኢና እኮ ኩሉ ግዜ ቃል እግዚኣብሔር ክንመሃር ዘለና። ንምንታይ? ነቲ መዓልታዊ ሰሙን ሙሉእ ሰሚዕናዮ እንመጽእ ናይ ዓለም ድምፂ፣ ናይ ሰይጣን ድምፂ፣ ናይ ስጋና ድምፂ፣ ናይ ሰባት ድምፂ፣ እወ፣ ዘለኣለማዊ ቃል ክመጽእ ከሎ ከዓ ከም ዘይነበረ ገብሮ ማለት። ከሳድካ ቀኒዕካ ሽዑ ትኸይድ። ተዘይኮይኑ ቃል ኣምላኽ ዘይትሰምዕ፣ ቃል ኣምላኽ ዘይተንብብ እንድሕር ኮንካ ግን ጸቃጢ እዩ ዝበዝሕ። ዝጸቅጥ። በብዝኸድካዮ ጎደና ባልጃ እዮም ዘሰክሙኻ። ደሓር ጎቢጥካ ትኸይድ፣ ኦፍ ኮርስ። ክበድ ኣለካ፣ ያ። ክበድ ኣለካ። እ? ናብ ጎይታ ተመጺኻ ግን ጾርካ ኩሉ የንከባልለልካ። ጾርና ነንመዓልቲ ይወስድ ኢልዎ፣ በቃ። የንከባልለልካ፣ የንከባልለልካ፣ ድሕሪ ቀልል። ህይወት እንታይ ትኸውን? ሲምፕል፣ ቀላል። ብመን? ብክርስቶስ። ምድሓን። ቀዳማይ ጴጥሮስ ቀዳማይ ምዕራፍ ቁጽሪ 18 እንድሕር ርኢና ድማ ከም ዝብል ጽሑፍ ኣሎ። ቀዳማይ ጴጥሮስ ቀዳማይ ምዕራፍ ቁጽሪ 18። ካብቲ ካብ ኣቦታትኩም እተቐበልኩሞ ኮንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር ብጠፋኢ ነገር፣ ብብሩር ወይስ ወርቂ ከም ዘይደሓንኩም፣ ትፈልጡ ኢኹም ኢሉ ጴጥሮስ። ካብ ኣቦታትኩም ዝተቐበልኩሞ ኮንቱ ንብረት ኢሉ። ኮንቱ ንብረት ካብ ኣቦታትና ዝተቐበልናዮስ እንታይ እዩ? ኮንቱ ንብረት። ኮንቱ ንብረት ማለት እንታይ ማለት እዩ? ዘይጠቅም፣ ዘይረብሕ ነገር ማለት እዩ። ኣቦታትኩም እተቐበልኩሞ፣ ካብ ኣዳም ዝተቐበልናዮ እንታይ እዩ? ሓጢኣት እዩ። ካብ ኣዳም ዝተቐበልናዮ እንታይ እዩ? መርገም እዩ። ካብ ኣዳም ዝተቐበልናዮ እንታይ እዩ? ኩነኔ እዩ። ብደም ክርስቶስ ግን እብል ኣሎ። ርኢኹም? ታሪኽና ዝለወጠስ ደም የሱስ ክርስቶስ። ብሓላፊ ወርቅን ብሩርን ዘይኮነ፣ ከምቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር፣ ብጠፋኢ ነገር ብብሩር ወይስ ብወርቂ ከም ዘይደሓንኩም ትፈልጡ ኢኹም። ጠፋኢ ነገር ኢልዎ። እንታይ ማለት እዩ? ጠፋኢ ነገር ንወርቅን ብሩርን ሲ ሃዋርያ ጴጥሮስ ክዛረበሉ ከሎ እንታይ ኢልዎ? ጠፋኢ ነገር። ሎሚ ኣለካ፣ ጽባሕ የብልካን። ሎሚ የብልካን ከዓ ጽባሕ ክህልወካ ክእል እዩ። Very simple። ሎሚ ኣለካ፣ ጽባሕ ዘይብልካ ክትከውን ትኽእል ኢኻ። ሎሚ ዘይብልካ፣ ጽባሕ ከዓ ዘለካ ክትከውን ይከኣል። ዝለዋወጥ ነገር እዩ ናይ ምድሪ ነገር። ናይ ምድሪ ነገር ዝለዋወጥ ነገር እዩ። ኣብ ምድሪ ቀዋሚ ዝበሃል ነገር የለን። ኩሉ ይልወጥ። ስለዚ ብጠፋኢ ነገር ዘይኮንኩምሲ ኢሉ፣ ብኽቡር ደም የሱስ ክርስቶስ ኢኹም ዝደሓንኩም። ኣሜን። ንዓኺ ክብል ዝፈሰሰ ደም የሱስ ክርስቶስ፣ ንህይወትኪ ከድሕን ዝፈሰሰ ክቡር ደም የሱስ ክርስቶስ ሲ፣ ንሓደ ሰብ ክብል ዝፈሰሰ ክቡር ደም የሱስ፣ ዓለም ብምሉኣን ኣብ ዓለም ዘሎ ንብረትን ሃፍትን ብምሉእ ተሸይጡ ክዕድጎ ይክእል። ክቡር እዩ ክብለና ከሎ፣ ክብሩ ኣብ ሚዛን ከመይ እዩ ተልና፣ ንሓደ ሰብ እየ ዝብል ዘለኹ። ን10 ሰብ፣ ን20 ሰብ፣ ን100 ሰብ፣ ን1000 ሰብ ኣይኮነን። ወይ ድማ ንብዘሎ ዓለም ዘሎ ሰብ ኣይኮነን። ንሓደ ሰብ ንናይ ምድሓን ዋግኡ ኢሉ ዝፈሰሰ ደም የሱስ፣ ዓለም ብምሉኣ ተሸይጣ፣ ኣብ ዓለም ዘሎ ሃፍቲ ብምሉኡ ተሸይጡ ክዕድጎ ኣይክእልን። ስለዚ ዋጋኻሲ፣ ዋጋኽሲ ክቡር እዩ፣ ክቡር እዩ። ኢሳያስ ከምኡ ኢሉ፣ ኣነ ኣብ ኣዒንቲ እግዚኣብሔር ክቡር እየ። ውይ! ኣምላኸይ ድማ ሓይለይ ኮነ። እዚ እናተረዳእካ እንድሕር ከይዱ፣ ቆሎ ጥጥቆ፣ ንኣሽቱ ነገራት ኣይስዕሩኻን እዮም። ኣይስዕሩኻን እዮም። መዓልታዊ ዘጋጥሙና ዝተፈላለዩ ነገራት ሲ ኣብ ህይወትና ክዕብልሉ ኣይነፍቅደሎምን ኢና ማለት እዩ። ግን እቲ ኣውራ ነገር፣ መሰረታዊ ነገር ናይ ህይወት ዝጨበጥካ ሰብ ክትከውን ኣሎ። በቃ። እቶም ኣብ እግዚኣብሔር ዝውከሉ ከምታ ንዘለኣለም እትነብር ጽዮን፣ ከምታ ንዘለኣለም ዘይትናወጽ ከረን ጽዮን እዮም ይብል። ንዘለኣለም እንታይ ዘይትኸውን? ዘይትናወጽ። ስለዚ ማዕበል ተመጸ፣ ንፋስ ተመጸ፣ ገለ ተመጸ፣ ሽግራት ተመጹ፣ ፈተናታት ተመጹ፣ ንዘለኣለም እንታይ ትኸውን ኢሉ ከረን ጽዮን? ኣይትናወጽን። ንምንታይ እያ ከረን ጽዮን ንዘለኣለም ዘይትናወጽ ተልና? ንጉሳ ሸይማ እያ። ኣነ ግን ኣብ ቅዱስ ከረነይ ንጉሰይ ሸምኩ። ስለዚ ወዲ ኣምላኽ ኣብ ህይወትና ምስ ሸምናዮ፣ የሱስ ክርስቶስ ኣብ ህይወትና ምስ ሸምናዮ፣ ብኡ ክንነብር እንድሕር ጀሚርና፣ ዘናውጸና የለን። ዘናውጸና የለን። ምንም ነገር፣ ምንም ነገር። ንሰይጣንሲ ተስፋ ተቑርጹ ሰባት ኢኹም ትኾኑ። በቃ። ኖን ሰይጣን ተስፋ ከቑርጸካ፣ ንስኻ ኢኻ ተስፋ ተቑርጾ። በቃ። ንዓይ ህይወተይ ክርስቶስ እዩ ኢሉ ጳውሎስ። ሙማተይ ድማ ረብሓ እዩ እናበለ ኸይድ ነይሩ። ስለዚ እዚ ሰብ እዚ ብሞት ትፈርሕ ኢልኩም ትሓስቡ? ኦልሬዲ ኣዊጁ። ንዓይ ህይወተይ ክርስቶስ እዩ፣ ሙማተይ ከዓ ረብሓ እዩ። ስለዚ እንታይ የፍርሖ ኢልኩም ትሓስቡ? እዚ ሰብ እዚ ሲ እንታይ ከፍርሖ ኢልኩም? ሞት ኣየፍርሓንን እዩ እኮ ዝብል ዘሎ። ሞት ንዓይ እንዲያውም ረብሓ ይብል ኣሎ። ስለዚ ኣብ ህይወት ሲ እንታይ የፍርሓ? እንታይ ከይትኸውን ኢኻ ትፈርሕ? ደም የሱስ ክርስቶስ ሓርነትና እዩ። በቃ። ኣሜን። ሓርነትና እዩ። ካብዛ ሎማዓንቲ እዚኣ ጀሚርኩም ሲ ደም የሱስ ክርስቶስ በቃ ኣውጅዎ እስኪ። ኣብ ህይወትኩም ተዛረብዎ። በቃ ኣብ መገዲ ክትከዱ ከለኹም ተዛረብዎ። ኣብ ስራሕኹም ክትከዱ ከለኹም ተዛረብዎ። ድራይቭ እናገበርኩም ከለኹም ተዛረብዎ። ኣብ መደቀሲኹም ተዛረብዎ። እናሰርዓኹም ከለኹም ተዛረብዎ። የሱስ ክርስቶስ ጎይታ እዩ። ሓንቲ ቃል እያ እኮ፣ ደም የሱስ ክርስቶስ ንዓይ ሓርነተይ እዩ በሉ በቃ። ጭንቀት ክመጸኩም ከሎ፣ ፍርሒ ክመጸኩም ከሎ፣ ተፈላለየ ንኣምላኻዊ ዘይኮነ ሓሳባት ክመጸኩም ከሎ፣ ብደም የሱስ ክርስቶስ ድሒነ በሉ። ሃሌሉያ። ክትዛረብ ግን ኣለካ። ዝኣመነ እዩ ዝዛረብ። ዝኣመነ እንታይ ይገብር? ይዛረብ። በቃ፣ ስለዚ ደም የሱስ ክርስቶስ ሲ ምድሓን፣ ፍጹም ምድሓን ኣብ ህይወትና ኣምጽኡ። ኣሜን። ፍጹም ምድሓን ኣምጽኡ። እቲ ናይ የሱስ ክርስቶስ ደም እዩ ንዓና ኣብ ቅድሚ ኣምላኽ ቅቡላት ከም ንኸውን ገይርና እምበር፣ ናይ ገዛእ ርእስና ጽድቂ፣ ናይ ገዛእ ርእስና ቅድስና፣ ናይ ገዛእ ርእስና መንፍዓት፣ ናይ ገዛእ ርእስና ብርታዔ ኣይኮነን ኣብ ቅድሚ ኣምላኽ ተቐባልነት ዝህበና። እዚኣ ሓዝዋ። ኣብ ቅድሚ ኣምላኽ ተቐባልነት ዘለዎም ሰባት ክንከውን ዝገበረና ናይ የሱስ ክርስቶስ ደም እዩ፣ እቲ ምእንታና ዝፈሰሰ። ስለዚ ኣምላኽ መጀመርያ ንዓና ክርእየና ከሎ ኣብ መንጎናን ኣብ መንጎ እግዚኣብሔርን ናይ የሱስ ክርስቶስ ደም ኣሎ። በቲ ደም እዩ ዝርእየና። በቲ ደም ክርእየና ከሎ ዝነጽሁ፣ ዝተቐደሱ፣ ዝደሓኑ ውሉድ ኣምላኽ ገይሮም የቕርበና ማለት። ስለዚ ደም የሱስ ክርስቶስ ትብዓትና እዩ። ክትክሰሱ ከለኹም ደም የሱስ ክርስቶስ ኣብ ህይወትኩም ጸውዕዎ። ሓጢኣት ኣብ ህይወትኩም ክለግበኩም ከሎ ደም የሱስ ክርስቶስ ኣብ ህይወትኩም ጸውዕዎ። ክፉእ ነገር ኣብ ህይወትኩም ክቐርበኩም ከሎ ደም የሱስ ክርስቶስ ኣብ ህይወትኩም ጸውዕዎ። ቅቡል ዝገብረካ ደም የሱስ ክርስቶስ እዩ። ኣሜን። ናይ ሰብ ጽቡቕ ነገር፣ ሰብሲ ኣለኒ ዝብሎ ጽቡቕ ነገር ካብ ናይቲ ሓደ ሰብ ናይቲ ሓደ ሰብ ክበላለጽ ይኽእል እዩ። እቲ ጽቡቕ ዝበሃል ነገር ብሞራል መዐቀኒ ብዝኾነ ነገር ማለት ኣብ ምድሪ። ኣብ ቅድሚ ኣምላኽ ግን ክልቲኡ ተቐባልነት የብሉ። ኣብ ቅድሚ ኣምላኽሲ ከቕርበካ ዝኽእልሲ ደም የሱስ ክርስቶስ ጥራይ። ደም የሱስ ክርስቶስ። ሓደ ሰብ ኣነ እኳ መንቅብ የብለይን፣ ጽቡቕ ስነ ምግባር እዩ ዘለኒ እናበለ በገዛእ ርእሱ ዝኾርዕ ሰብ እንተሃለወ፣ ሓደ ድማ ህይወቱ ክሪኦ ከሎ ህይወተይ ዝተባላሸወ እዩ፣ ብሓጢኣት ዝተጨማለቐ እዩ፣ ሰናይ ዝበሃል ነገር የብለይን ክብል ከሎ፣ ንኽልቲኦም ኣብ ቅድሚ ኣምላኽ ቅቡላት ክገብሮም ዝኽእል ደም የሱስ ጥራይ። ከም ሰብ ግን እቲ ሓደ ሰብ፣ እቲ ሞራላዊ ሰብ፣ ነቲ ሞራላዊ ሰብ ዘይኮነ ከም ሰብ ክበልጾ ይኽእል እዩ። ኣብ ቅድሚ ኣምላኽ ግን ኣየቕርቦን እዩ። ሓደ እዩ። እምበርከ ኩሎም ሓጢኦም ክብሪ ኣምላኽ ስኢኖም፣ ሓደ ዝጠቅም የብሎምን ኢልና። ኩሎም ተባላሽዮም። ሓደ ዝጠቅም የብሎምን፣ ኩሎም ተባላሽዮም ኢልና። ካብ ርእሲ ክሳብ እቲ እግሪሲ ዝተወቕዐ እዩ ኢሉ። ዋው! ደም የሱስ ክርስቶስ ግን ንሓጢኣተኛ ዘጽድቕ ደም። ተስፋ ንዘይብሉ ተስፋ ዝህብ ደም። ኣብ ጸልማት ንዝተቐመጠ ናብ ብርሃን ዘውጽእ ደም እዩ። ትምክሕትና ደም የሱስ እዩ። ስለዚ ብገዛእ ርእስኻ ሓደ ሓደ ግዜ ገዛእ ርእስና እናኾነና፣ ኣነ ደኣ እንታይ ይጠቅም፣ ኣነ ደኣ ዕድል ዘይብለይ፣ ኣነ ደኣ ምስኪን ሰብ እንዴ፣ ኣነ ደኣ ከምዚ ዝኾንኩ እናበልና ርእስና እናኾነና ኣይንንበር። ካብ ኩነኔ ደም የሱስ ክርስቶስ ኣውጺእካ እዩ። ኣሜን። ናትካ ነገር ኣይኮነን ኣብ ቅድሚ ኣምላኽ ተቐባልነት ከም ዝህልወካ ዝገብረካ ኣይኮነን። እንታይ ደኣ እቲ ምእንታኻ ዝፈሰሰ ደም የሱስ። ኣሜን። ስለዚ ደም የሱስ ክርስቶስ ካብ ዘለኣለማዊ ሞት፣ ካብ ዘለኣለማዊ ኩነኔ፣ ካብ ሲኦል እንታይ ገይርና እዩ? ነፃ ኣውፂእና፣ ኣድሒንና እዩ። ካብቲ ኣብ ምድሪ ዘሎ ናይ መርገም ሓይሊ፣ ካብቲ ኣብ ምድሪ ዘሎ ናይ ክፍኣት ሓይሊ ኩሉ እንታይ ገይርና እዩ? ኣድሒንና እዩ። ኣድሒንና እዩ። ደም የሱስ ክርስቶስ ኣባና ምስ ተነጽገ፣ እቲ ቀዛፊ መልኣኽሲ ርኢካ ክሓልፍ እዩ። ናብ ኣባይቲ ደቂ እስራኤል ክኣቱ ይከኣለን። ንምንታይ? ኣብ ኣባይቶም ኣብ ልዳቶም ደም ርእዩ። ካብቶም ናይቶም ሰባት መንነት ከይመስለኩም። እቶም ኣብቲ ውሽጢ ገዛ ዝነበሩሲ ጽድቆም ተዓቂኑ ድዩ ሓሊፍዎም? ሜይቢ ዝኸፍኡ ሰባት ነይሮም ክኾኑ ይኽእሉ እዮም ኣብቲ ገዛ። ካብቶም ግብፃውያን ንላዕሊ እውን ዝኸፍኡ ሰባት ነይሮም ክኾኑ ይኽእሉ እዮም ኣብቲ ገዛ እኮ። ጽድቆም ኣይኮነን ተዓቂኑ። እንታይ ደኣ? ኣብ ልዳውቶም ደም ተነጺጉ። ደም እቲ ገንሸል ስለ ተነጽገ፣ ንዓኹም ርኤ ክሓልፈኩም እየ ኣይበሎምን። ደቂ እስራኤል ምዃንኩም ፈሊጠ ክሓልፈኩም እየ ኢልዎም ድዩ? እብራውያን ምዃንኩም ፈሊጠ ክሓልፈኩም እየ ኢልዎም ድዩ? ኢልዎም ድዩ? እንታይ ደኣ? ነቲ ደም ርኤ ክሓልፈኩም እየ። እኳ ደኣ ከምዚ ኢልዎም፣ ደም ምስ ተነጽገ፣ ሓደ እስራኤላዊ ንደገ እንድሕር ወጺኡ፣ ንግዳም እንድሕር ወጺኡ፣ ደሙ ኣብ ርእሱ ክኸውን እዩ ኢልዎም። እንታይ ማለት እዩ? ልክዕ ከምቲ ግብጻዊ ክመውት ኢልዎ። ፍልልይ ዘምጽአ ኣብ መንጎ ደቂ እስራኤልን ኣብ መንጎ እቶም ግብጻውያንን እቲ ዝፈሰሰ ደም እዩ እምበር ናቶም ግብሪ ናቶም ጽድቂ ኣይኮነን። ኣብ ደገ እንተ ዝወጽእ እቲ እስራኤላዊ እስራኤላዊ ብምዃኑ ኣይድሕን። ማዕረ እቲ ግብጻዊ እዩ ዝመውት። ኣየን ደኣ ፍልልይ ኣምጺኡ እቲ ዝፈሰሰ ደም። ሕጂ ናትና ተግባራት ናትና መንነት ኣይኮነን ኣብ ቅድሚ ኣምላኽ ቅቡላት ዘይቅቡላት ዝገብረና። እንታይ ደኣ እቲ ስሌና ክብል ዝፈሰሰ ክቡር ደም እዩ የሱስ ጎይታ። እዚ ምርዳእ እዚ ኣብ ህይወትና እንድሕር ኣትዩ መሰረት ናይ ክርስትናና እዩ ምድሓን። መሰረት ናይ ክርስትናና እዩ ደም የሱስ ክርስቶስ። ንኹሉ ሕልቅነትን ስልጣናትን ናይ ጸልማት ገዘእቲ ዓለም እንስዕረሎም እሞ ሰዓሪ ህይወት ዝህልወና ንኽንዋጋእ መንፈሳዊ ብቕዓትን ሓይልን ዝህበና ደም የሱስ ክርስቶስ እዩ። ቅድም ግን ከም ዝደሓና፣ ስሬት ሓጢኣት ከም ዝረኸብና፣ ኩነኔ ከም ዘይብልና፣ ሓጢኣትና ይቕረ ከም ዝተባህለልና ብደም የሱስ ክርስቶስ እዚ ምርዳእ እዚ ሒዝና ንኺድ። እዚ ምርዳእ እዚ፣ በቃ፣ እዚ ምርዳእ እዚ ካብ ክሱስ ሕልና ነጻ ክትወጹ ኢኹም። ሰይጣን ከሳሲ ኣሕዋት እዩ ሓደ ሽሙ። ሽም ናይ ሰይጣን ሓደ ብዙሕ ኣስማት እዩ ዘለዎ ሰይጣን። እቲ ሓደ ሽሙ እንታይ እዩ? ከሳሲ ኣሕዋት። እንታይ ማለት እዩ? ብድኻምካ መመጺኡ ይኸሰካ ማለት እዩ። ብዝገበርካዮ ድኻም መመጺኡ ይኸሰካ። ደም የሱስ ክርስቶስ ድማ ጠበቓ እዩ። ሰይጣን ከሳሲ፣ ደም የሱስ ክርስቶስ ድማ ተጣባቒ። እንታይ ይብል? እንታይ ኢሉ ይጣበቐልካ? ስሊኡ ደመይ ኣፍሲሰ እየ ይብል። ስሊኣ ደመይ ኣፍሲሰ እየ ይብል እሞ ኣብ ቅድሚ ኣምላኽ ተቐባልነት ይህልወካ። ኩላትና ንጸሊ። ስራሕ ደም የሱስ ክርስቶስ ኣብ ህይወትና ምድሓን ኣምጺኡ ኣሎ። ምድሓን ካብ ገዛእ ርእስና ዘይኮነ፣ ካብቲ ዝፈሰሰ ክቡር ደሙ ዝተላዕለ። ስለዚ ሎሚ መንፈሳዊ በረኸትና ንቑጸር። ብደም የሱስ ክርስቶስ ሕድገት ሓጢኣት ከም ዝረኸብና፣ ብደም የሱስ ክርስቶስ ስሬት ሓጢኣት ከም ዝረኸብና፣ ብደም የሱስ ክርስቶስ ካብ ዘለኣለማዊ ቁጥዓ፣ ካብ ዘለኣለማዊ ፍርዲ ከም ዝደሓንና፣ ብደም የሱስ ክርስቶስ ሓይሊ ሞት፣ ሓይሊ ሲኦል ኣብ ህይወትና ከም ዝተሰዓረ፣ ሃሌሉያ። Thank you, Lord. ጻድቕ ብፍልጠት እዩ ዝናገፍ ይብል ናይ እግዚኣብሔር ቃል። ፍልጠት እቲ ልዑል ኣብ ህይወትና ምስ መጸ፣ ምንጋፍ ኣብ ህይወትና ይኸውን። ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ ይብል ናይ እግዚኣብሔር ቃል። ኣብ ጽላል እዚ ደም እዚ ክሳዕ ዝሃለና እዋን ዝኸሰና የለን። ደም የሱስ ክርስቶስ ስሌኺ ክብል እዩ ፈሲሱ። ብላሽ ኣይፈሰሰን። ደም የሱስ ክርስቶስ ስሌኻ ክብል እዩ ፈሲሱ። ደም የሱስ ክርስቶስ ስለይ ክብል እዩ ፈሲሱ። ኣብ ህይወትና ድማ ምድሓን ኣምጺኡ፣ ምድሓን። ካብ ኩነኔ፣ ካብ ፍርዲ።